سلامات حواتي كميلهم أنا እግዚአብሔር ይመስገን ጽቡቅ ኣለኹ ያው ከምቲ ኣነ ሰላም ዘለኹ ሰላም ክትኮን ለይ ተስፋ ይገብር ሰላም ክንበዝሕ ትረፍ ይበለለይ እና ለዚ ቻናል ሓድሽቲ ልኾንኩም ሰብስክራይብ ናገበርኩም ላይክ ናገበርኩም መተባብዕኒ ያው ሓድሽቲ ዘይኮንኩም ደግሞ ላይክ ናገበርኩም መተባብዕኒ ኣሕዋተይ እና ሎማዓንቲ ሒዘልኩም መፅአኒኹ ማለት እዩ ሓደ ኣሕዋተይ እንታይ ሓቲትክን ነይርክን ኣበይ ኣለኺ እንታይ ዓይነት ስራሕ ሞንኪርኪ ምናምን ልብል ሕቶ ሓቲትክን ኣነ ነይርክንና ለወየ ክምልሰልክን መፅአ ማለት እዩ ያው ሎማዓንቲ ደሞ ምስ በዓል ማርያም ምዃኑ ወርሓዊ በዓል ማርያም ስለዝኾነ ቡና ምናምን እንዳሰተና እስኪ ቡና ይሰቲ ግን ቡና ስለለይሰትስ ገዛይ ብዙሕ ኣይፍልሐሉይ ሓደ ጊዜ ቤተሰብ ገለ ክመፀኒ ከሎ ወይ ጋሻ ክመፀኒ ከሎ እምበይ ቡና ኣፍሊሐ ኣይፈልጥን ስለለይሰቲ ማለት እዩ ሎማዓንቲ ግና በቃ እስኪ ለይፍልሐሉ ገዛ ኢለ ያው ተይፈተኹ ለሰትየ ማለት እዩ በይነየ ኮንኩ ነይረና ንገራውቲ ገለ ግን ኣፍሊሕኻ ቤተሰብካ ተኾይኑ ይለምደካ እዩ ምንም ኣይመስለካ ወላ ሎ ኣፍሊሕኻ ብቻ ተሃውካዮ ግን ትገርዎት ዘይፈልጠካ ንዑ ኣፍሊሕኻ ንባዕልኻ ለይትሰቲ ግን ደቢርና ዝረዝሮ ክንስተይ ኣነ ኣይሰትየ ልማል ደቢርኒ እና ለመጀመርያ ጊዜ ቡና ሰትየ ይብለኩም ሎማዓንቲ ለከስ ጥዑም እዩ ብትክክል ጥዑም ኣይመስለኒ ነይሩ ብሓቂ ለከ ጥዑም እዩ ጊዜ ለ ብጣዕሚ እዩ ለሕልፈልካ ጊዜ ምውዳእካ ኣብየካ ከሎ ሰዓት ምውዳእካ ኣብየካ ከሎ ብጣዕሚ እዩ ሰዓትካ ጊዜኻ ቡና ብጣዕሚ እዩ ልኸድ ደሞ ላዋግዓኻ ላተጫወትካ ቡና ናሕሜት እዩ ከይትብሎ ሓደ ቡና ናሕሜት እዩ ልብል ኣሎ ሰብ እና ግን ብጣዕሚ እዩ ቆንጆ ያው ኣሕዋተይ እዚ ድምፂ ቆሪፆ እየ ነይረ ኣጋጣሚ ሰብ መፂኡንና እና ከምቲ ዝብለኩም ቆንጆ እዩ ቡና ለከ ትሰትያስ ለከ ፈሊጥኪ ንክንጣዕሞ ዋኣይ ኣብዚ ረኣይዎ ቅርሲ ቡና ነጊርና ሸዊት ምሸት ኣልቃዶም በሉ እና በዓል ማርያም ከም ዘሕልፍ ንስኻትኩም ከዓ ፅቡቅ ኣሕሊፍኩምዎ ተስፋ ይገብር ፅቡቅ ክትሕልፉ ኣሕዋተይ ያው ዝሮ ቡና በይንኻ ብሓቂ ደባሪ እዩ ምስ ሰብ ግና ደስ በሃሊ እዩ ምስ ሰብ ኮይንካ ክትሰትዮ እናሰሓቅካ እናተጫወትካ ብጣዕሚ እዩ ቆንጆ ለበይንኻ ቡና ኣፍሊሕካ ለበይንኻ ክትሰቲ ግን ኣነ እንድዕሾ ይብለኒ ብትክክል ኣይምሰተኹ ኢለ እውን ከመይ ጌርካ እሞ እዩ ባዕልካ ንባዕልካ ኣፍሊሕካ ክትሰቲ ደስ ኣይብለካን ግን ምስ ሰብ ኮይንካ ኣፍሊሕካ ክትሰቲ ብጣዕሚ እዩ ደስ በሃሊ ድምፂ ላዓፅየኩም ኣለኹ ሰብ ክመፅእ ወይ ከዓ ድምፂ ገለ ናይ መኪና ምናምን ስለዝርብሽ እየ ሓደ ጊዜ ድምፂ ዕፅው ዘብል ኣለኹ ላዓፀ ኮይና ከፈትኩ ኢልና ይቅርታ ኣይትሓዙለይ ያው ኣብዚ ብቡና ይቅርታ ኣሕዋተይ እናርአዩ እስኪ ክነግርክን እምባ በረኻ ነይርክን ልመፃኽን ማለት እዩ ዓዲ ክትቃርፃ ከለኽን ሰብ እንታይ ይብለክን ኣነ ከማየይቲ ኮይኑ ብጣዕሚ ሰብ ካሜራ ይፈቲ ብጣዕሚ ይፈቲ ኣብዚ በቃ ካሜራ ገለ ተግብረልዋ ንምንታይ ገለ እዩ ዝብለካና ንሰብ ብጭራሽ ክቃረፅ ኣይክእል ንባዕለይ ሕዚ ርአዩ እዚ ላተቆረሰ ላተሰመየ ምናምን ከብል ኣይከኣል ኩና ባዕለይ ብቻ እየ ንባዕለይ ብቻ እየ ዝቃርፅ ማለት እዩ ስሩዕ ማንም ሰብስ ኣይቃርፅ እየ ዛኛው ማለት እዩ ካሜራ ይፈትዩ ብትክክል ለባይ ዝጠበቕ ሰብ ድዩ ብቻ ካሜራ ለይፈቱ ወላ ኩሉ እንዲ ኣይርድአኒ እና እዚ ከዓ ቁርስና ሎማዓንቲ ከማይ ፀብሒ ድንሽ ትፈትዋ ኣለዋ ዶ ኣነ ብጣዕሚ ፀብሒ ድንሽ ልፈቲ ያው ጭራስ ጭራ ድዩ ልበሃል ጭራስ ስለዝኾነ ብጣዕሚ እዩ ቀይሕ ዝረአየካ ዝሮ ኣብዚ ለቁርስና ላቆረስና ማለት እዩ ቁርሲ ንገብር ኣለና ሎማዓንቲ ናይ በዓል ማርያም ማለት እዩ ብትክክል ግን ካሜራ ለይፈቱ ሰብ እዩ ለኣይ ዝገጥመኒ እስኪ ለኣኻትክን ከይ በቃ ካሜራ ክትቃርፃ ከለኽን ዝገጥመክን ተጓንፎታት እስኪ ንገራኒ ኣሕዋተይ ያው ስራሕኺ እንታይ እዩ ልበልክና ንርአዩ ኣብዚ ኢለ ናይ ስርሐይ ንእሽተይ ተወሰነ ቃሪፀልክን እስኪ ለኣየ ዝኾነ ስራሕ እስኪ ምረፃለይ ወይ ዘለኹዮ ደይሕሸኪ ከምኡ ኢልካ ቃፅል ወስኩ ልበላኒ ወይ ምሳየ ልኸድ ስራሕ እስኪ ኣብ ተመልካቲ እዩ ማንኛው ስራሕካ እንትን ልብል ካብ ባዕልኻ ተመልካቲ ወይ ልመንኮራ ስራሕ እዩ ድዩ እቲ ስራሕ ብደንቢ ገይሩ ክፈልጦ ወይ ክርድኦ ልኽእል
إن حواتي اسكي تعينت مساخ الخد سرح اسكام زلي محشاكيل كسكما خروني تملكاتو يوم زانيو لما غركنا ويتزل خي سرح وسيحكي صيح شاكي ويكعا على عين السرح مساخ الخد سي كام زيو تولو سرح تليكم نقرني برقص سرح كل صبغ إيديو قلنا يدوكان نقرر أنا خمزة إلى حسوية أتوخي بتعميو سريت مريم كافلو لكم للعلي ماتيو بتعميو سريت بقى ሰብ ክትረክበይ ትኽእል ክትንቀሳቐሰይ ትኽእል ክትዓፅይ ትኽእል ኣነ ንደበይ ከምዚ ክኾኑ ኢለ ሓሰብኩ ወይ ነይራ ክምንክሮ ከለኹ ድሓኒ በቃ ከምዚ ልዩቲዩብ ይኳል ባዕሉስ ከምዚ ግዜ ልህበኒ ምናምን ወይ ደገ ወሪ ወፅየ ወይ ናብ ዝኾነ ቦታ ዝቐርፅ ገለ ይመሲሉ ዝስምዐኒ ነይሩ ግን ከምቲ ዝተፀበኽዎ ይኾነ ፀኒሑኒ እቲ ስራሕ እሱ ማለት እዩ ዓፂኻዮ ትኸድካ እቲ ሰብ እንተኮይንካ ዓፂኽዮ እንድሕር ዓፂኽዮ ከይድኩ እኮ ማንም ሰብ ላርሓቐዩ ልኸድ ተዓፅዩ ልኾናለይ ለምደኪ ይብለካ ብቻ በቃ ከቢድ እዩ ዞሮ ዞሮ ዓፂኻ ንኽትከድ ስራሕ ሲ ብጣዕሚ እዩ ከቢድ ብትክክል እና እስኪ ከምዚ ሓሸኪ ወይ ገለ ትብልዎ ስራሕ ተሊ ወይ ግዜ ልህብ ኣለካ ግዜ ልህብ በቃ በተለይ ዩቲዩብ ይልኾን ግዜ ልህበኒ ስራሕ ይድል ደሊ እና እስኪ ምረፅለይ ኮመንት ኣቕምጥለይ ኣብዘይ ከም ትሪእዎ ኣለኹም ስኳር ብእንትን ማለት እዩ ብኪሎ እና መዚነ ባዕለይ ንዓሸኩ እየ ዘይ ኣጋጣሚ ጥሕኒ ወይ ሽሮ ገለ ትደልያል ዘለኹ ንኡ ቦታ ባዕለይ ኣጥሒነ ቃሚመ ዓሽገ ክሰደልክን ይኽእል እየ ብውሽጢ ተረኽባነ ይዓሽገ ደስ ዝበለክን ወይ ጥሕኒ ወይ ሽሮ ክሰደልክን ይኽእል እየ ግን ዶሞ ርእይዎ ከምዚ ጌርነ ይልዕሸግ ኣለኹ እና ኣሕዋተይ እስኪ ምረፁለይ ከምዚ ዓይነት ስራሕ ይሕሸኪ ወይ ከምዚ እዩ ቆንጆ ምሳኺ ልኸድ ትብልዎ ተልዩ ስራሕ ኣቡል ምረፅለይ ናይ ድኳን ነገር ከቢድ እዩ ግዜ ክህብ ላ ቤተሰብ ክሓውስ ምናምን ኣይኽእል ወይ ከዓ ማለተይ ወይ ሰብ ላይ መፀካ ከመይ ድዩ ምስ ሰብ ክትጫወት ክትስሕቅ ዋላ ላፍቲ ዘለኻዮ ሲ ኩሉ ናይ ባዕሉ ስራሕ ፀገም ስለለዎ ማንም ሰብ ወላ ቤተሰብ መፅዩ ኮፍ ክብል ወይ ክጫወት ምሳኻ ይኽእል ኩሉ ነናይ ባዕሉ ስራሕ ስለ ዘለዎ ምስ ማንም ሰብ ኣይተራኸቢ ፅምዋለ ብቻስ በቃ ፅምዋለ ሓዞ እዩ ስርሑ ኣይ እና ልሐሸ ግዜ ልህብ ምስ ሰብ ለራኽብ ስራሕ ግን ከዓመ ክብሪ ካላሓለወ ስራሕ ሲ ከምዚ ሕሸኪ ትብሉ ተሊኽን እስኪ ኣብ ኮመንት ኣቕምጣለይ በተለይ ደቂ ኣንስትዮ ማለት ናይ ደቂ ኣንስትዮ ነገር ኣይጠፍአክን ኢልና በተለይ ደቂ ኣንስትዮና ዩቲዩብ ትሰርሓ ማለት እዩ ተሊኽን ኣብ ኮመንት ኣቕምጣለይ እና ናይ ሎማዓንቲ ቪድዮ ከምዚ ነይሩና የቐኒየለይ ኣሕዋተይ ብጣዕሚ እየ ለመስግን ግን ሳብስክራይብ ለይገበርኩም በይዛኹም ሳብስክራይብ ግበሩለይ ሳብስክራይብ ልገበርኩም ደሞ ላይክ ናገበርኩም ኣሕዋተይ ተባብዑኒ ብጣዕሚ እየ ለመስግነኩም